ንሽቃት ዓመታት ብፍቅሪ ዜሮም ሕጅስ ክምርዓው ኣብ ምሽግሻብ ዘለዎም ፍቅሮም ዝረአየ ሰብ ዘይት ምርዓው እንዳበሉ ደጋጊቦም ይዛረቡ ነይሮም። ሕጅስ መልሲ ዝረኸብዮም ዝመስሉ ሃንደበት ተላልዮም መሓዙት ኮይኖም በድሕሪ ከዓ የፍቅረከ ከተባሃሉ ምልማድ ዘምጾስ ጡም ፍቅሪ ዝኣተው ዋላዳ አንሱ ልዕሊ ማንም የፍቅራ እምበር ናታ ገና ይዛይድ ከእንዲ ዝኾነ ከዓ ስድርአ ዘይፈትዎ ክንሶም ብሓይሊ ዝኽሰር ከሲራ ክትምርዓዎ ዘወሰነት መወዳዕቱን ኩሉ ዝፍተን ፈቲኖም ምስላጥ ምስ ዓበዮም ሓንቲ ጓሎም ስለ ዝኾነት ፈትዮም ከይፈተው ሃራይ ክብሉ ስድርአ ዝተገደዱ ኩሉ ንመርዓ ዘድሊ ነገር ተዋዲዱ ጥራሕ እታ ዝተወሰነት መዓልቲ ክትመጻሎም ብሓንቆታ ዝጽበይ ዘለዉ ብፍላይ ንሳ ሓሳብ ልባ ስለ ሰመረላ ኣብ ክትወፅኦ ዘይትኽእል ናይ ሓጎስ ቀላይ ጥሒላ ገጻ ናይ ባሕታ ደስታ ስምዒት ብዘይ መጠን ካብ ዘንጸባርቕ ብዙሕ ቕፂር እዩ። መርዓ ክልተ ሰሙን ምስ ተረፎ ፈለቱ ንኣንበር ቅድሚ ቤት ማእሰርቲ ምእታኻ ሓደ ንበል ድሓር ደዓበይ ከይተርክበልና ናብ ሰቤትኻ እንዳበልካ ክትጎይኻ ምስ በልዎ ኣብዎም እኳ እንተነበረ ከይትጋብዘና ኢልካ ዲኻ እንዳበሉ ምስ ወጠጥዎ ካይሕርቆም ስለ ዝተሰከፈ ካይፈተወ ዘረባ ካይብዝሐ ዝኸደ ናብቲ ባር ክኣቱ ከለዉ ፀሓይ ኣብ መጥላቑ ዝነበረ ክብሉ ንሶም እንዳረሰኑ መሬት እንዳመሰየ ክኸይዱን ጀመረ። ጠራሙዝ ቢራ ይወርድ ዊስኪ ይትበል ዘሎ ኣልኮላይ መስተ ህውስውስ እዩ። ኩሎም ብሓባር ብዘይ ምቁራፅ ሰትዩ ዝነበሩ ዋላ እኳ ለባማት እንተኾኑ ኮይኑ ግና ሕጅስ ኩሎም ብዘይ ዓቐን ይሰትዩ ስለ ዘለዉ ይኣኽለኩም ዝብል ሰብ ኣይተረኽበን። መሊሶውን ገዛዶ ንቀይር ተባሂሎም ብሰንከልከሎም ከባቢ ፍርቂ ለይቲ ናብ ለይታዊ ትልሒት ኣበሉ። ሰዓስዑ ተቆጻጸዩ ዓለም ኣይጹር ንበልዋ መወዳዕቱኡ በብ ወገኖም ፋሕበሉ ኮይኑ ግና ናይ ንግሆ ከባቢ ኣሸሞንተ ምስ ኮነ ከም ገለ ክብል ስለ ዝተበራበረ ቁልሕ መልሕ በለሞ ኣብ ዘይፈልጦ ክፍሊ ከም ዘሎ ስለ ዘስተብሓለ ከመይ ነገራቱ እንዳበለ ነቲ ክፍሊ ክከሎ ጀመረሞ ዝተኣዘቦ ነገር እንተሎ ፈቀድኡ ፋሒሉ ዝነበረ ክዳውንቱን ክዳን ናይ ጓልዩ ዋኢሉ ብስምባደ ናብ ጸጋማይ ገጹ ጥኡይ ምስ በለ ኣብቲ መትርኣስ ጸጉሩ ስለ ዝረአየ ኣፍቃሪቱ ክትኮነሉ ብውሽጡ ጸሎት እንዳገበረ ነቲ ርቕቕ ዝበለ ከቦርታ መሳሊ ምስ ገንጸሎ ብዘይ ልቡ ኢሉ ነታ ተረጋጊኣ ደቂሳ ዝነበረት ጓል ኣተስዓሞ ንሳውን ዝተደናገረት ትመስል ንኦ ምስ ረአየት በለት ነቲ ክፍሊ ብኣብያት ኣናወፅዎ ኣቲ እንታይ ትገብር ኣለኺ? ንስኻ እምበር እንታይ ትገብር ኣለኻ? ሽዑ ግዳ ኣብ መንጎኦም ሕድኣት ሰፈነሞ በብወገኖም እንታይ ከም ዘጋጠመ ክዝክሩ ፈተኑ። ኣብቲ ሌታዊ ትልሒት እንዳሰዓሱ ከለዮም ተራኺቦም ብኣቢሎም ክስዕስዑ ሰፊሮም ስለ ዝነበሩ ተታሓይዞም ኣራት ዝሓዙም ካብኡ ብዝተረፈ እንታይ ከም ዘጋጠመ እቲ ኣራት ጥራሕ ምስክር ኣሕበለ ኣቲ እንታይ ክትረክቢ? ኣነስ እኳ ሰኺረ ነይረ ምስ በላ ንስኻ እምበር እንታይ ክትረክብ? ኣነስ ሰኺረ እንደ ነይረ ካብ ዝገርመካ ዝፈቱ ኣርክለኒ ኮይኑ ግና ብገለ ምስ ኣበሳ ጮን ናይ ሕናሕነናቱ ክሰተ ሓዲረ ካይትግረም ደኣ እምበር ክሰክር ከለኹ ናይ መጀመርታ እዩ። ወረ ኣርካይ ኮንካ ተርኣኻኒ ትኾን እምበር ተጎግሲሰ ኣይመጻኹም ምስ በለቶ እንታይ ሞ ክብል እዩ መከላኸሊ ኣይተጠቀመ ገለ ኣፍቃሪቱ ኣብ ቅድሚ ዓይነቱ ስለ ዝተገተረት ደጋጊሙ ይበለ እዋ ይሄ ደኣ ዝሓወይ ምስ በለቶ ክደፍናስከ በቃ ሰላሒልከ ኺዲ ኣይትረአይኒ ምስ በላ መኻርሲ ኸይደ ግናስ ህማቓሎ ጽቡቓሎ ቴሌፎን ካሃበኒ ምስ በለቶ በጃኸ ኺዲ ድሕረጅ ኣበይ ከይንራኸብ ምስ በላ ሃወይ
كم زمسلني بزي مكلاخينا حديرنا انت تنسوخ مسبلتو كمزا مرد السماء لبو مخخبلت انت تنسيلكي زرباي مسبلا هيورد مس عركي كنفلا لمالتكي كم لو انت كمان بحيوتي تدرب شايفلتن انكا قدا تليفونكا مزقبيلا موبايلا قبلتهم زهزون زچبطون طفيئو ممزازلمتون سلاستدفنات قطر تليفوني يبو شمو نغي وافانوا كوينو غنا كابت كفلي كوصاي ترعين اب حساب دات صمد افقاريتو اندا ترعيتون تشجره صبقتي مزخونت كالغوال ريخن مالزبت كم نغستي اندا تخناخنكو خوي لبين حوارون اخي አረኪበክ ነብሬ ንኣኺ ዝተላለኹላ መዓልቲ ከመይ ብርክቲ ዕለትያ ቀሲሉ ዝማዕበለ ፍቅርና ኩልንትናይ ብኣኺ ከም ዝቃነ ስለ ዝገበረኒ ሞት ጥራሕ እንተዘይኮይኑ ካልእ ዋላ ሓደ ክፈለይና ይክእልኒ ንስኺ ክንዲ ኩሉ ነገር ኢኺ ኣይዘውር ኣይዘሙ ብጌጋካ ምእጉርቲ ካልእ ጓል ኣይስዕም ዝበላ እንዳዘከር ወኣነ ጠላም هجخ انتاي زغبرو كمزي لخ مرعا كفصم دي اتانتاي ما اتودي حد نبالي لوم انت زي دفاف انكو ابز خمزي امس ودكو نيره ورانتا كوينخ يا اخلن زيبلكم هجس نازم السمعت انتاي تبلن تخون كنغرا علن دخا اندابله بزح كسلاسل دحر مصناح كداونتو تخدينو غوسس እንዳበለወፀ زياداي انتاي كون كالخ ازن كلتا مالتات بحيبلكانن مسبلتو هاوشتو انتاي كمزا سايزلو بقالو سلسفلت والحد ايكون كوني لسقبالا والحد ايكون كون تبلنس امانغو زربا تسجل دافي كازي تمتني كسعماكا كبل كلهو كترح انتفتن ورنتاي رخيبكا انت حدش نجر على دي مسبلتو اب حدا كاف كوفيلم زعل زلوم نهتي كاب كجنو اخيسو كنسو مليسو اندا خوسه ولا حدا كونكو كيزلك زلخو اندا تقطع مستزاربه يرد اكلو دي او حوكي خاتول زلخا اتا زياده سخونه شجر علو دي نجرن بجها كم قدمنا حبيرنا كنفتو بجها يتጨنقني قال كم زخونكا فلوت يهجون ابغسكا اصبيقو ينبوالو مسبلتو بقاچاو كدول كيلو نهتاز عززا كابچنو كيسته ملسا كيتصبيه بددلو وص سلاست غرمتن زتحاسسبا ددهري كتصب ايترايتن اكواد اكوليلا من الوقت كيتردع بديلا تخاتكون نفسا كتفتش جمرت كونغنا والحد سلازي رخبت انت يكونوا اندابلت بحساب توترت صني حقنا موبايل اوصيا كدوللو جمرت اتا زياداي انا زهرك خوي زبدلكو ነገር አሎዲ መስበለቶ አተነስ خدا ወሪዶኪ ለዓለም ማንም ሰብ አኽቢር ከተርኒ ፈትወትኪ ካይበቃ ከተለግስላይ ኮይኑ ግን መስበለ አታ زياداي انتي احيلكا زربا بجا خبا زهون كاي نغران مسبلتو دحان كدوللكيلو تليفون اصبه كل ነገር حوسوس سلازبلا بتعم تጨነቀት مرعاتيو اندا ተባሃለ ዳ ናይ ምንታይ ናይ ጠበብ በሃል በአይት ሐጎስም ማለዲ እሞዝ ሁሉ አመታት ኒምሰን ነሮ ምሳይ ዘውር ዝነበረ አንታ ፈጣራ በጀሃ ህማ ከተስማዓኒ መፍቶ ስድራ ከትገብረኒ ማሐዛህ ኸውኒ ኸልዩ መርዓግና ናብራና ይመጣጣኒ በአልና ዘምጻናል ከፈት መርዓዊ ጠባ ያካዱ ጽቡቅ ከምስሆነ እንፈልጥ ኮይኑ ግና ዘረብአ ስድራ አብየ እምርዓ እንዳ ተመላለሰ ስለዘሸገራ ከይተረዳአ ንብአት ኮረር ከተብል ጀመረት ገዝአ መስገደት ቀሲና ከደቀሰይ ካለትን
መግቢ ከይተረፈ ክወርደላይ ከኣለን እንታይ ጸገምካ እንተበለቱን ክምልሰላ ደፊሩ ክዘረበይ ከኣለን ግብሪ ብውሽጡ ስለ ዘሳቀዮ ክሕደ ጥልመት ዝፈጸመ ኮይኑ ስለ ዝተሰምዖ ሕርር ኩምትር ኢሉ ካብ ምሰብ ምስ ገዛእ ነፍሱ እንዳተብኣሰ ክዛረብ ዝመረጸ ንኣ ግና መመሊሱ የድምያ ከም ዘሎ ዝተረድኦ ኣይመስልን እንታይ ከም ዝኾነ ከረጋገጽኩሞ ኣይደቅስኒ ስለ ዝበለት መሊሳ ሞባይላ ስሒባ ምስ ደወለትሉ ደሓን ጽባሕ ንራኸሞ እንታይ ከም ዘጋጠመኒ ክነግረኪ ሽዑ ፍርድኺ ይጽበይሉ ቴሌፎኑ ምስ ኣጸወ ናይ ምንታይ ፍርድዩ እንታይ ማለት ይኸ እንዳበለት ክትሓስብ ከተሰላሰል ክትጭነቕ ከምታ ዘላታ ሰላም ከየብለት ፈጢጣ ደኣ መሬት ኣውጋሕታ ኮይኑም ድሕሪ 45 ደቓኢቕ ኣብታ ናይ ኩሉ ግዜ ቦታ የራኽበና ዝብል መልእኽቲ ሰዲዳ ከምታ ዝሓደረታ ክዳውንታ ከይቀየረት ገጻ ጽቡቕ ጌራ ከይተሓጸበት ሞባይላ ሒዛ ደኣ ከም ኦፍ ክትነፍር ጀመረት ንሱም ብወገኑ ሙሉእ ለይቲ ከሰላስል ብኸፉ ከይደቀሰ ዝሓደረ በቃ ክትመሕረንን ክትቀትለንን ኣብ ኢዳዩ ስለ ዝበለ መልእኽታ ኣንቢቡ ነዚ ኣፉ ከማን ከይለኸፈ ናብ ኣምረሐ ኣብቲ ቦታ ምስ በጽሐ ምስ ክዳን ሌታ ምስ ረኣየ ከብዱ ስለ ዝበለእቶ ብጣዕሚ ሓዘነ ንነፍሱ ደጋጊሙ ረገማሞ ገፈፍ እንዳበለ ኣብ ጥቓኣ ምስ ቀረበ ዘረባ ከየብዛሕት ዝያዳይ እንታይ ሓኮንካ ነገረ ንበጃኻ እንዳበለት ናብ ሕቶ ኣትኺላ ዝኣተወት ጽብቕተይ ከመይ ኢለ ከም ዝጅምረልከ እንደአይ በቃ ይቕረ ግበርለይ ጥራሕ ክብለክ ዝኽእል ኢሉ ኣብ እግራ ተደፍአ ነዚ ዝርአት ጓል ሕርብትብት ስለ ዝበላ ኣታይ ዝያዳይ እንታይ ኻ ኮንካ ንኣበጃኻ ተስእ ንቕድም ንገረኒ ሞ ይቕረ ደ ክብለልከዋ እንታይ ኻ ኮንካ ምስ በለቶ ኣተ ጽብቕተይ እንተ ደሊኺ ዋላ ቀተልኒ ኣይተሓዝለይ ጥራሕ ክብለኪ ዝኽእል ምስ በላ ኣብ እግራ በታ ዝተደፍኣ ደንን ኢላ ክተተስኦ እንዳፈተነት ዝኾነ ይኹን ይቕረ ክብለልከ ጥራሕ ተረጋጊእኻ ንገረኒ ምስ በለቶ ኣቲ ዝያዳይ እንታይ ዝንገር እሞ ኣለዎ ኮይኑ በቃ ከይተረድኣኒ ምስ ሓንቲ ጓል ሓዲረ ምስ በላ እንታይ ሓዲረ ኢልካ ዘረባይ ምስ በለቶ ኣቲ ጽብቕተ ኢሉ ዘጋጠሙ ምስ ነገራ ንብኣታ ከም ሕጅ ክትፈርሽሖ ጊዜ ወሰደትን ዘረባ ከምልቐቱን ገዲፋቱ ደኣ በታ ኣብ እግራ ዝተደፍኦ ብጉያ ተሰውረት ህይወታ ምስ ቅቅል ዝበለ ኮይኑ ስለ ዝተሰምዓ በቃ ከምዛ ኣእምሩ ሰሓተ ሰብ የእደዋ ናብዚ ናብትን እንዳበለት ቤና እንዳተዛረበት ስቂላ ንቅድሚኣ ጉዕዛ ኣቐጸለት ንሱን ጎዩ ከርከባ ኣቕሚ ስለ ዝሰኣነ ኣብቲ መሬት ረፍዓ ድሕሪ ምባል ደጋጊሙ ደወለላ የግዳስ እንዳርኣየ ሰምዐት ከምዛ ቀድሚ ሕጂ ገና ሓንቲ ምስ ጸውዐት ዘይትቅበሎ ዝነበረት ስቕድ ኣበለት ሸለል ጋበዘቶ ከቋረጸ ደጋጊሙ ደወለ መልሲ የለን ኦርማይ በለ ግዲ እቲ ክሓንጾ ዝሓሰብ ሓዳር ፋሕ ብትን ክብል ተራእይዎ ደቃ በተረፋዕ ዝበላ ኣይ እንዳበለ ኣልቀሰ በኸየ ደጋጊሙ ደወለ ወይከ ንስኻ ግዳ መርኣኻ እንዳተቓረበ ኣሪፍካ ዘይትቅመጥ ሕጂ ንብኣት ተዓሳ እንታይ ይዓብስ እንዳበለ ህልንኡ ብግድኡ ክቅጥኦ ጀመረ ንሰለስተ መዓልታት ከቋረጸ 24 ሰዓት ምስ ደወለላ መወዳእትኡ ዘለዋ ንብኣት ጸንቂቓ ምስ ወድአት ምስ ነፍሳውን ዘትያ ክትረኽቦ ወሰነት ኮይኑ ምስ ተራኸቡ ድሕዙ መንፈስ ንክዛረብ ዕድል ሓበቱ
ሰብነታ ኣይሰሙን ሳልስቲ ተበላሹ ምስር አየ ተዓስኡ መሊሱ ደኣበረኸ ብጣዕሙን ኣደንገጸቶ ዋጋ ፍቕራ እምነታ እዚ ክፈድያ ንነብሱ ደጋጊሙ ረገመ እንታይ ደኣ ስቒልካ ተዛረባ ምስ በለቶ እንታይ ለሞ ክዛረብ ግብሪ እንድዩ ይሓፊሩን ብዝኾነ እቲ ጉዳይ ከም ዝኣለልኩ ይቕራ ክትገብርለይ ጥራሕ ዝደሊ ከምዚ ኢልኪ መርኣ ክካየድ ከም ዘይደሊ ናይ ስሕቶኒ ምሕረት እንተ ጌርክለይ ግና ንሓዋሩ ብጌጋ ጠርሙዝ ቢራ ትኹን ከይሰቲ ቃሊዓቱ መዋእለይ እሙን ሰብ ኣይኮነልኪ ነዚኣ ጥራሕ ሸለል በለኒ ምስ በላ ስቒላ ክትሰምዖ ድሕሪ መጽናሕ መዓራ ክንደይ ከም ዘፍቅረካ ዝኣምነካ ትፈልጥ ኢኻ መርኣና ኣትዩ እንዳተባሃለ እዚ ክሰምዕ ንዓይ ልዕሊ ኣቕመ እዩ የግዳስ ምእንቲ ዝሓለፈ ፍቕርና ክብል ዘለኒ ሓይሊ ኣኻኺበ መጺእካ ኣለኹ እምነት ከቢድ እዩ እምነት ኢኻ ኣላጊጽካሉ ንብድሕረጂ እንታይ ውሕስነት ኣለኒ ምስ በለቶም ኣቲ ዝያዳይ ካብዚ ኩሉ ዓመታት ገለ ርኢኽለይ ትፈልጢ ድኺ ዘይሓሰብኩ ይረኺበ በጃኽ ነዚኣ ጥራሕ መሓርን እምበር እሙን ናሓዳሩ ንደቁ ኮታስ ንኹሉ ኮነልኪ ምስ በላ ዝገበርካዮ ኣዝዩ ከቢድ ነገር እንድዩ ምእንቲ እቲ ዝሓለፈ ክብል ይቕራ ገይረልካ ኣለኹም ሰባት ስለ ዝበሉካ ጥራሕ ምእንቲ ከይተቀየሙ ኢልካ ኣብ ሓሸዊ ወይ ዘይተደለየ ነገር ምእታው ምግባር ጽቡቕ ኣይኮነን ስለቲ ቅድሚ መርኣና ዘጋጠመካ ነገር መንጋርካውን ብልቤ ዘመስግነካ ሕጂ ነዚ ጉዳይ ፈቲ ኣሚነሉ ከኣቱ ሃብኢካለይ እንተ ትኸውን ነርካ ግና ኣታሊልካኒኻ ክትምርኣሉ ማለት እዩ ኣነ ሓዳ ኮይነ ይቕረ ኢለልካ ኣለኹ ዕድለኛ ኢኻ ኮይኑ ግና ኩለን ኣዋልድ ይቕረ ይብላይን ማለት ስለ ዘይኮነ ኩሉ ሰብ ክጥንቀቕ ኣለዎ ባህለይ ስለዚ ዝያዳይ ይቕረ ሪልካ ኣለኹ ድሕረጂ ግና ሃደራኻ ብጀከይ ካልእ ቆልሕ ከይትብል ምስ በለቶ እዋ እንታይ ክደግም ብልቤ ዘመስግነኪ ኢሉ ምስ ሓቐፋ ደሓን ዝቃሃረት ልቤ ጥራሕ ደብሳ ቅድሚ መርኣና ግዳ ደጊምካ ደም መርመራ ክትገብር ኣለካ ምስ በለቶ ግዲ ዘይተጸበዩ ኮይኑ ደም መርመራ ምስ በላ ብስምባደ እወ ደም መርመራ ምስ በለቶ ሃራይ ክገብረ እንታይ ደኣ በለ ብስክፍታ እንዳተዓዘባ